سلام كم تكونوا كبرات تقطعتلتي سي ام اكسترا شو على توزيع سبورت حزنا لكم قريبنا لنا نمكتتالكم بخبرنا قدم فولتا كاتالونيا ربع 26 مقابيت بسالساي مدركو قصيلو اذا مدرك دما امالياتات لوط كتمت تصبيس تغبرلا امود اتا كيلومترات دما ترر تعاقبت زحقفت 218 كيلومتر زرحقتا ودرا شفينا نزا مدرك دما اب طرز بقعته زركب ابالو اسبانياوي كوان ايسون وددرو بحموشه ساعتن 49 دقيقه 29 كاليتن بمزام قداماي كوينو تعويتلا سلوفيناوي ابال ريد بول بورا بريموز روغليچ بتمسسال غزي كلايكاتون كله اسبانياوي ابال سولال كوكستي ميكائيل لاندا دما بخلت كاليتات دحرو سالساي ترتحيزو حنصا صغيصو ابالي للتري كاماني لغر غزابير بخلت دقيقه 22 كاليتن دحرو مبل 4 شامبيون افريقيا ابال استانا هنوك ملبران دما ب 27 دقيقه 1 كاليتن دحرو مبل 240 ترتحيزو حنصا صغيصو نبريموز روغليچ بناي فوتو فينيش فرد سعرو قداماي كوينو استعوتو كوان ايسو مبل 282 اسبانياوي اب فولتا كاتالونيا ناي مدرخ عود كمزغب زقال تقدماي كوينو بزي كازي ابزا مدرخ ود 22 عامتن 291 معلتاتن زنبره ايسو حمشاي بعلم زناس عوت مدرخ فولتا كاتالونيا كوينو اب قداميت مدرخ ناي زودر ب 19 عامتن كلتم اساسان معلتاتن قداماي كوينو استعوته ماتيو برنان اتزناس عوت مدرخ اب فولتا كاتالونيا يوم عوت مدرخ كون ايسو ب 14 ساعات نصاص دقيقه 49 كاليتن مرحنت فولتا كاتالونيا تركبوا بريموز روغليچ بشدشه كاليتا دحرو كالاي ميكائيل لاندا ب 11 كاليتا دحرو سالساي امانيل غرب زابير بقلت دقيقه 55 كاليتن دحرو مبل 26 هنوك ملبرهان دما ب 6 دقيقه 6 كاليتن دحرو مبل 215 ترتات سريعو بنت بريطاناوي ماتيو برنان ب 16 نت بي قداماي كونو يقصلالو كون ايسو ب 13 نت بي صعبو ايتان فيرون دما ب 10 نت بي سالساي ترتحيزلو فرنساوي ابال ايجيت ار برونو ارمينال بساس حرنت مرحنت انبسا قب تركبو اب ناي بلوس منسي دما مرحنت ناي زودر تركبه كوان ايسو قداماي كوينو يمرحلو بغانتا هولندا ويتين فيزما مرحنت ناي زودر تركبا فولتا كاتالونيا حموس 27 مغابيت براب عي مدرخوا بزقصلو تقدمتي 288 كيلومتر زحقتا ودر كايديوم 6 انترناسيونال ربع 26 مقابيت بخلع مدرخو ابس تقصلو تقدمتي 269 كيلومتر مشفينوم نزا مدرخ دما بريطاناوي ابال جايكو الاولى بول دوبل قداماي كوينو تعويتلا بلجيماوي ابال لوتو جارنو ويدارن ايطالياوي ابال استانا دياغو اوليسن دما بتمساسال ساعات قداماي كال انتر تحيزوم ابزا ودر تصميدو زركب بحتاو ايرتراو تقدماينهم زراي عد موسى بدقيقه 16 كاليتن دحرو مبل 45 ترتحيزو حنصاص رغيصو بول دوبل بشمونت ساعات 5 دقيقة 42 كاليتن مرحنت استمينيا تركبو نهم زرعي دما بدقيقة 22 كاليتن دحرو مبل 45 ترتات سريعلو زود الدر حموس 27 مقابيت بساساي مدرخوا بزقصلو تقدمتي 242 كيلومتر زرحقتا وددر كشفون يوم كبروسن سامي ليتو اب كاميرون بخالي من زاع እቲ ካሜሮናዊ ናይ ዝእዋን ፕሬዝደንት ፌደሬሽን ኩዕሶ እግሪ ናይታ ሃገር ኮይኑ ዘገልግል ዘሎ 56 ሾታት ኣብ ጾታ ጊዜውን ሃገራዊት ጋንታ ንመብርካት እቲ እንኮ ብሉጽ ኮይኑ ጸኒሑ ይኹን እምበር አቡባከር ኣብ ኣፋፌት በፂሑ ብምህላው ዘመዝግቦ ቅዲ ድሕሪ ሕጂ ውሑስ ኣይኮነን ክብረ ወሰናት ክስበር እዩ ተባሂሉ ኣብዚ ቅድሚያ ድሕሪ 2 ሾታት አቡበከር ቪንሰንት ቦጊ 46 ሾታት ብምብጻሕ ካልኣይ ብሉጽ ኣመዝጋቢ ሾቶ ካሜሮን ኮይኑ ይጓዓዝ አቡበከር ቪንሰንት ንሳሙኤል ኤቶን ምዕራይ 10 ሾታት ንዑን ምብዳህ ድማ 11 ሾታት زازيو هدوء لبامن مستيزون أكلات ريخا زي كراخر قطر جعت مالها زودي أبال هجريت غانتا كاميرون يوم نسو حلقة غانتا خوينو أبتا غانتا أخل بوتا شفينو بمهلاو نعوم محلاف يوم دك غانتو شوتات يركبون سلازي أبو بكر فينسنت ببزح شوتات حدش كروسن مزحز أنا بس كاميرون سيم كربس نايجزي حتو تراي يوكن بالنقل أرجنتينا نوانج عالم كلتاشن عيسان شدوشن محلاف الرقاقيتا أرجنتينا أم تصاري وانج عالم 2026 نبرازيل بقى في حرب عتب حدث إراتا
ኣብ ቦነስ ኣይረስ ሰዓት 3 ናይ ለይቲ ጸወታ ዘካየደት ሃገራዊት ጋንታ ኣርጀንቲና ኣብ ዓቢ ደርቢ ላቲን ኣሜሪካ ብዓብላል ጸወታን ውጽኢትን ተዓዊታ። እታ ሃገራዊት ጋንታ 4 ጸወታታት ተሪፉ ከሎ ናብቲ ዓቢ መድረኽ ዋንጫ ዓለም ተሳትፎኣ ኣረጋጊጻ። ጁልያን ኣልቫሬዝ፣ ኢንዞ ፈርናንደዝ፣ ኣሌክሲስ ማካሊስተርን ጁልያን ሳይሞንን ኣብ ስታድየም ዋመንታ ኣብ ዝካየድ ጸወታ ኣርጀንቲና ናይ ዓወት ሸቶታት ኣመዝጊቦም። እታ እንኮ ሸቶ ብራዚል ድማ ማቲያስ ኩንሃ ኣመዝጊቦኣ። ከም በዓል ሊዮነል ሜሲ፣ ላውታሮ ማርቲነዝ፣ ፓውሎ ዲባላን ዝኣመሰሉ ወሰንቲ ተጻወትቲ ብሰንኪ መስፈርቲ ዘይተሰለፉሉ ሓያል ጸወታ ናይ ኩሉ ግዜ መተሃላለፍታ ዝኾነት ሃገራዊት ጋንታ ብራዚል ብፍጹም ዓብላልነት ዝመልኦን ብብዙሕ ሸቶታትን ሰዒራታ። ኣብ መበል 115 ደርቢ ደቡብ ኣሜሪካ ናይ ምድብ ጸወታ ንመበል 10 ግዜኣ ዘተዓወተት ቻምፒዮን ዓለም ዝኾነት ሃገራዊት ጋንታ ኣርጀንቲና ብ31 ነጥቢ ነቲ ምድብ ክትመርሖ ከላ ካብ 14 ጸወታታት 6 ጥራይ ዝተዓወተት ሃገራዊት ጋንታ ብራዚል ድማ ካብ መወዳድርታ ብ10 ነጥቢ ድሕራ ናብ 4ይ ደረጃ ክትወርድ ተገዲዳ ኣላ። ኣብዚ ናይ 6 ሃገራት መጻረዪ ጸወታ ቬንዙዌላ ንፔሩ 1-0፣ ኮሎምቢያ ኣንጻር ፓራጓይ 2-2፣ ቺለ ድማ ምስ ኢኳዶር 0-0 ተፈላለየን። ኣልቫሬዝ ናብ ሊቨርፑል። እንግሊዛዊት ክለብ ሊቨርፑል ንኣርጀንቲና ሃገራዊ ተጻዋታይ ክለብ ኣትሌቲኮ ማድሪድ ዝኾነ ኣብ መወዳእታ ናይ ዓመተ ስፖርት ከተፈርሞ ድሌት ከም ዘለዋ ተሓቢሩ። ዝወዲ 25 ዓመት ተጻዋታይ ናብ ኣትሌቲኮ ማድሪድ ካብ ጽምበር እንዳሓር ኣብ ኩሉ ውዳት 23 ሾታት ብምዝጋብን 5 ኣሲስት ብምግባርን ኣብ ጽቡቕ ቁመና ይርከብ። ቅድሚ ሕጂ ኣብ ፕሪምየር ሊግ ምስ ማንቸስተር ሲቲ ኮይኑ ጽቡቕ ናይ ጸወታ ብምሕላፉ ነታ ጋንታ ዋንጫ ክትዓትር ሓጊዝዋ እዩ። ክለብ ሊቨርፑል ናይ ምትካዕ ኣማራጺታት ንምምሕያሽ ትጽዕር ኣላ። ነዚ ኣርጀንቲናዊ ሃገራዊ ተጻዋታይ ከም ዕላማ ክትገብር ከም እትኽእል ኣለልያቶላ። ናይ ፕሪምየር ሊግ ፍሉጥ ስካውት ነበር ሚክ ብራውን ንፉትቦል ኢንሳይደር ኣብ ዝሃቦ ሓበሬታ ሊቨርፑል ነዚ ደቡብ ኣሜሪካዊ ከም ላዕለዋይ ኣማራጺ ትርእውን እንተሃለወት ክሳብ ሕጂ ግን ምፍራም ጭቡጥ ዕድመ ከም ዘቕርበት ገሊጹ። እዚ ዝውውር ናይ ምስኻዕ ዕድሉ ኣብ ግብሪ ዝውዕል ኣይመስልን። ክለብ ሊቨርፑል ኣብ ዝክረማት ካልኦት ኣማራጺታት ክጥምት ከላ ሚክ ብራውን ኣልቫሬዝ ናብ ሊቨርፑል ክዕዝብል ወረ ሰሚዐ ኣለኹ ካብ ሲቲ ምስ ወፀ ድሕሪ 1 ዓመት ከም ዝኸውን ግን ርግጸኛ ኮንኩን ክብል ገሊጹ። ኣልቫሬዝ ጽቡቕ ኣማራጺ ክኸውን ከም ዝኽእል ንጹር እዩ። እንተኾነ ግን ካብ ወር ሓሊፉ ካልእ ኣይኮነን። ኣብዚ እዋን እዚ ኣብ ዘሎ ቦታ ርጉእን ሕጉስን እዩ። ክወጽእ ዘለውን ኣይመስለንን። ከምኡውን ኣትሌቲኮ ማድሪድ ክሸጦ ይደልን እያ። ሊቨርፑል ናይ ቅድሚት መስመር ክትሕል ትደሊ እንተኾይና ግን ካልእ ተጻዋታይ ክትረክብ ኣለዋ። ኣብ ክራማ ዝውውር ዝለዓለ ብቕዓት ዘለዎ ጥቃዓይን ምፍራም ሊቨርፑል ቀዳምነት ክወሃባ ይግባእ። ዳርዊን ኑነዝ ኣዝዩ ናይ ሾታት ሃድኑ ኣዝዩ ድኹም እዩ ዘሎ። ብቐጻሊ ሸቶ ከመዝግባ ይከኣልን። ብተመሳሳሊ ዲዮጎ ጆታ ካብ መስፈርቲ ድሕሪ ምምላሱ ሾታት ናይ ምዝጋብ ቁመንኡ ዝወረደ ይመስል። ከም በዓል ኣልቫሬዝ ዝኣመሰሉ ናይ ቅድሚት መስመር ተጻወትቲ ግን ዓቢ ለውጢ ከምጽእ ይኽእል እዩ። ሚክ ብራውን ኣልቫሬዝ ዘለዎ ብዙሕ ዕዮታት ኣብ ግምት ብምእታው ንሊቨርፑል ነዚ ዝውውር ክትዛዝም እንተትኽእል ተወሳኺ ቦነስ ምኾነ። እንተኾነ ግን እታ ስፓኛዊት ክለብ ኣትሌቲኮ ማድሪድ ናይ ነዊሕ እዋን ውዕል ስለ ዘለዎን ህልው ብቕዓቱ ኣብ ግምት ብምእታው ብቐሊሉ ክትገድፎ ኣይትኽእልን ትመስል ኢሉ። ክለባት ኤውሮጳ ኣብ ቀጻሊ ዘፈርሞም ተጻወትቲ ኣብ ምንላይ ይርከቡ። እንግሊዛዊ ተጻዋታይ ክለብ ሊቨርፑል ትሬንት ኣሌክሳንደር ኣርኖልድ ናብ ሪያል ማድሪድ ክሳገር ምዃኑ ብሰፊሑ ይግለጽ። ተኸላኻላይ ሊቨርፑል ትሬንት ኣሌክሳንደር ኣርኖልድ ምስ ሪያል ማድሪድ ናይ 5 ዓመት ውዕል ተሳሚዑ ይበሃል ኣሎ። ኣብ ወርሒ ሰነ ናብ ሪያል ማድሪድ ክጽምበር ምዃኑ እውን ተሓቢሩሎ። ሪያል ማድሪድ ንኒኮ ዊሊያምስ ንምፍራም እውን ድሌት ከም ዘለዋ ይግለጽ። ሪያል ማድሪድ ንወዲ 22 ዓመት ተጻዋታይ ክለብ ኣትሌቲኮ ቢልባኦን ስፓኛዊ ናይ ክንፊ ተጻዋታይ ኒኮ ዊሊያምስ ንምፍራም ፈተነታት ትገብር ኣላ። ብራዚላዊ ኮኸብ ቪኒሲየስ ጁኒየር ብዓቢ ገንዘብ ናብ ስዑድ ዓረብ ክሳገር ምዃኑ ይግለጽ ስለ ዘሎ እታ ጋንታ ተተካኢ ቪኒሲየስ ጁኒየር ኒኮ ኣብ ምዕዳው ትርከብ። ናብ ማንቸስተር ዩናይትድ ዝምልከት ሓበሬታ ምስ ንሰጋገር 10 ተጻወትቲ ካብታ ክለብ ክለቅዮም ይበሃል። ማንቸስተር ዩናይትድ ንምሕያል ሓደሽቲ ተጻወትቲ ምፍራም ዓበይ ስራሕ ተጸሚዳ ትርከብ። ባርሴሎና ንኣካፋል ኒውካስልን ኢጣልያዊ ወዲ 24 ዓመት ሳንድሮ ቶናሊን ኤርትራዊ ሽውደናዊ ኣጥቃዓይ ኣሌክሳንደር ኢሳቅ ምፍራም ድሌት ከም ዘለዋ ይግለጽ። ተኸላኻላይ እንግሊዝ ጃሮድ ብራን ዋይት ድሕሪ ተገዳስነት ማንቸስተር ዩናይትድ ሊቨርፑል ኣብ ኤቨርተን መጻኢኡ ኣበይ ከም ዝዓልብ ኣብ ምሕሳብ ይርከብ ክትብል ቢቢሲ ስፖርት ተሓቢራ። ሪያል ማድሪድ ኣብ ዝመጽእ ናይ ክረምት ዝውውር ምስጋር ቪኒሲየስ ጁኒየር ወይ ሮድሪጎ ክሸይጥ ክትግደድ ከም እትኽእል ይግለጽ። ክልቲኦም ብራዚላውያን ኮኸብቲ ኣብ ዝሓለፈ ዓመታት ኣብዚ ሕጂ እዋን ሎስ ብላንኮስ ዓበይቲ ነገራት ክገብሩ ምጽንሖም ንጹር እዩ። ኪልያን ምባፔ ዝሓለፈ ክረምት ብነጻ ዝውውር ካብ ዝመጽእ እንዳሓር ኣብ መቐየሪ ክዳን ሪያል ማድሪድ ነገራት ከም ዝተሓላለኹ ይግለጽ። እዚ ፈረንሳዊ ኮኸብ ንፕሬዚደንት ፍሎሬንቲኖ ፔሬዝ ንምፍራም ንገለ እዋን ሕልሚ ኮይኑ ጸኒሑ እዩ። ዋላ እኳ ኣብ በርናቡ ህይወት ቀሲሉ እንተጀመሮ ምባፔ ድሕሪ ጽቡቕ ዓመት ስፖርት ከስተማቕር ጸኒሑ እዩ። ኣብዚ ዓመት ስፖርት ካብ 43 ጸወታታት 30 ሾታት ብምዝጋብን 4 ኣሲስትን ገይሩ ይርከብ።
يكون امبر باغو زرخبو تفتاونت بوابا فينيسيوس جونيور رودريغون ناي ايغو حتوتات كم زسعبلهم يغلጽ كلتيኦም كوم بابتا غانتا مع አበርክቶ ከም ዘለዎም ይኣምኑ ቪኒሲየስ ኣብዚ ዓመት ስፖርት ካብ 69 ጸወታታት 18 ሾታት ከመዝግብ ከሎ 11 ኣሲስት ገይሩ ሮድሪጎ ድማ ካብ 41 ጸወታታት 16 ሾትን 8 ኣሲስትን ኣካይዱ بمسرت ጸብጻብ ዲያሪዮ ስፖርት ሪያል ማድሪድ ኣብ ዝክረማት ሚዛን ታክለብ ንምሕላው መስ ቪኒሲየስ ጁኒየር ወይ ሮድሪጎ ክትፈላለ ክትግደድ ትኽእል እያ ኣሰልጣኒ ካርሎ አንቸሎቲ ግን ካብ ክልቲኦም ተጻወትቲ ነታ ጋንታ ዝገድፍዋ እታ ጋንታ ስለትህሰ ዝኣመነ ኣሰልጣኒ ካርሎ ክልቲኦም ተጻወትቲ ክወጹ ኣይደልን እዩ እዚ ጸብጻብ ቪኒሲየስ ሮድሪጎን ሓድሽ ውዕላት ዝጠልቡ ምዃኑ እውን ይሕብር ቪኒሲየስ ጁኒየር ምስ ሎስ ብላንኮስ ውዕሉ ክሕድስ ድሌት ከም ዘለዎ እኳ እንተገለጸ ንኤምባፔ ተመሳሳሊ ውዕላት ደሞዝን ይሓትት ከም ዘሎ ይግለጽ እዚ ከምዚ ኢሉ እንከሎ ሮድሪጎን ዝያዳ ክቡር ተጻዋታይ ክኸውን ድሌት ኣለዎ ክልቲኦም ተጻወትቲ ኣብ ዕዳጋ ዝውውር ተጻወት ጠለብ ዘለዎም ኮይኖም ቪኒሲየስ ጁኒየር ናብ ሳዑዲ ፕሮ ሊግ ዝሰጋገር ምዃኑ ብብዝሒ ክግለጽ እንከሎ ሮድሪጎ ድማ ብክለባት ፕሪምየር ሊግ እንግሊዝ ይድል ኣሎ ብመሰረት ጸብጻብ ሎስ ብላንኮስ ኒኪሊያን ኤምባፔን ጁድ ቤሊንግሃምን ልዕሊ ክልቲኦም ብራዚላውያን ቀዳምነት ሂባቶም ትርከብ ዝኸበርኩም ሰማዕትና ንሕጂ ሒዝናዮ ዝቀረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር ላይክ ኮመንት ሳብስክራይብ ኣይትዘልውን ወደ ሓንኩም